سلام تخاتلتي مدب اكيدرويد كما يصنيكم لما عندي حنتي فيديو حزلكم متيلخو ناي لما عندي فيديو نخا كاباخدكم كابتا عزب تستحتتكوا كمي غيرنا سبام ايميل وي كعازمنا ادفرتايز ايميلات زموتنا ويدما زيدليو ايميل زموتنا اب جيميل كمي غيرنا كم بلوكم نغبرم ويدما خم ندمسسوم بحساب كريكم يا مالتي ስለዚህ መጀመሪያ ዝና ክንገብር ኣብ ጉግል ክሮም ክንከይዲና ኣብ ጉግል ክሮም መስመጻና ኣብዛ ኮርና ናይ ሰለስተነቱ ምልክት ኣላ ኣብ ሓንሳብ ንጸቅጥ ድሕሪኡ ኣብዚ ዴስክቶፕ ሳይት ዝብል ዘሎ ኣብዚ ሓንሳብ ራይት ክንገብራ ኢና እዚኣ ሕጂ ተመሊስና እንተሪና ራይት ኮይና ኣላ ማለት እዩ ከምዚ ተሃልያ ስለ ዝጽቡቕ ኣለኹም ማለት እዩ ስኻትኩም እዚ እንታይ ኢና ጌርና ዘለና ሞባይልና ልክዕ ናብ ኮምፒውተር ምስሊ ከም ትሕዚና ጌርና ዘለና ማለት እዩ ስለዚህ ክንጥቀም ከለና ልክዕ ከም ናይ ኮምፒውተር ጌር ከምጻልናይ ማለት እዩ ንኣብነት ሕጂ ካብ ዝቐፂልና ናበይና ክንከይድ ኣብ gmail.com ኢልና ንፅሕፍ ኣብዚ gmail.com ኢልና ጎ ምስ በልናዮ ከምዚ ገይሩ ከፍተልና እዩ ማለት እዩ ድሕሪኡ ኣብዚ ቁርብ ዞም ክገብረ ኣነ ንኸንረኣየና ምንታን ናብ ላዕሊ እንተሪኢኹም ኣብ ሰርች መግበር ኣሎ ብላዕሊ ኣብ ሰርች መግበሪ unsubscribe ኢልና ንፅሕፍ ማለት እዩ unsubscribe ልክዕ ከምዚ ጌርና ምፅሓፍና ከምዚ ዓይነት ውፅኢት ከምጻልና እዩ ማለት እዩ ስለዚህ እንታይ ኢና ጌርና ንሕና ሕጂ ብዚ unsubscribe ዝብል ካብዞም ዝተላኣኹልና ኢሜይላትና unsubscribe ትብል ፅሕፍቲ ዘላታ ብሙሉእ ኣምፅልና ኢልና ኣለና ስለዚህ እዞም ኣድቨርታይዝ ዝገብሩ ወይ ከዓ እዞም ናይ ፕሮሞሽናል ዝበሃሉ ኢሜይላት ብሙሉኦም unsubscribe ዝብል ፅሑፍ ኣብ እግሮም ኣለዎም ማለት እዩ ስለዚህ unsubscribe ዝብል ዘሎ ኣምፅልና ምስ በልናያ ሽዑ ብሙሉኦም ብሓንሳብ ሓዊስና ብሎክ ክንገብሮም ኢና ማለት እዩ ስለዚህ ተረዲኩም ከሆም ተስፋ ይገበር ኣብዚ ካብዚ ቀፂልና እንታይ ኢና ክንገብር ኣብዚ ናይ ላዕሊ ቁርብ ዙም ኢን ጌረ ያለሁ ኣነ ከምዚ ጌረ ዙም ኢን ጌረ ኣብዚ ሰርች መግበሪ ኣብ ጎና ናይ ሰለስተ ኮርናዕ ምልክት ኣላ ኣብ ሓንሳብ ክንፀቅጥ ኢና ማለት እዩ ሓራይ ከምዚ መልክዑ ከምፃልና ዙም ኣውት ክገብሮ ኣነ ሓራይ ከምዚ ምስ ኣምፃልና ኣብዚ እንታይ ዝብል ኣሎ create filter ዝብል ኣሎ ነዛ create filter ትብል ዘላ ና ሓንሳብ ክንፀቅጣ ኢና ማለት እዩ ስለዚህ ኣብዚ ካብዚ ብዙሕ ኣማራፅታት ኣምፂልና ዘሎ delete it ዝብል ዘሎ ነዛ delete it ትብል ማርክ ንገብራ ማለት እዩ ንበይና ሕጂ እንታይ ኢና ጌርና ዘለና እዞም unsubscribe ዝብሉ ዘለው መሴጅ ዘለው ወይ ከዓ ብሕጂ እውን ዝመፁ ማለት እዩ ብሙሉኦም ናብ delete folder ውሰዶም ኢልና ናብ delete folder ውሰዶም ንብሎ ኣለና ማለት እዩ እዚ ማለት ግን ተደምሲሱ ጠቕላላ ማለት ኣይኮነን ኣብ delete ዝብል ፎልደር ኣብቲ delete ገበርናዮ ኣብኡ ክፀንሑ ን30 መዓልቲ ከዓ ዕድል ክበናይ ማለት እዩ ስለዚ ኣብ ውሽጢ 30 መዓልቲ ሓሳብና እንተቐይርና ከይድና እቲ መሴጅ ክነቋርፆ ወይ ከዓ ክንመልሶ ንኽእል ኢና ማለት እዩ እዚ ምስ ገበርና ኣብዚ create filter ዝብል ዘሎ ኣብ ሓንሳብ ክንፀቅጥ ኢና ማለት እዩ ሓራይ ፅቡቕ ሕጂ ወዲእና ኣለና ማለት እዩ create ጌርና ወዲእና ኣለና ናበይና ክንከይድ ኣብዚ ሞር ትብል ዘላ ኣብዚ ሓንሳብ ክንፀቅጥ ኢና ድሕሪኡ ኣብዚ manage labels ዝብል ዘሎ manage labels ዝብል ዘሎ ነው ሓንሳብ ክንፀቅጥ ኢና ከምዚ ጌርም ሰምፃልና ካልእ ነገራት ኣይተናኸፉ ምናልባት ከይባላሽወኩም ቀጢልኩም ናብዚኣ filters and blocked addresses ትብል ዘላ ናብኣ ንኸይድ ማለት እዩ ኣብዚ ከምዚ ዝረኣየኩም ዘሎ እታ unsubscribe ትብል ዘላ ናይ ኣንተ ወይ ዘምፀና ኣብ ዘላ ስለዚ ናብ ዝምፂልና ኣሎ ማለት እዩ እዚኦም ንኣብነት ኣብኡ ከለና ሙሉእ ብሙሉእ delete ክንብሎ እንድሕር ዳ ደሊና ነዛ delete ትብል ዘላ ፀቂጥና delete ክንብሎ ንኽእል ኢና ማለት እዩ ነቲ ቅድሚ ሕጂ ዝተለኣኸና ዘይድልዩ ነገራት መልእኽታት ማለት እዩ እንድሕር ዳ ተዘይኮይኑ ደጊምና ክነንብቦ ኣቲና እንድሕር ደሊኹም ከዓ ኣብዚ edit ትብል ዘሎ ኣብኣ ተኣትዉ ስለዚ ከም ብሓድሽ ንብሙሉእ ምፂልኩም ኣሎ ነዚ ኤክስ ትብል ዘላ ፀቕጥዎ ኣብዚ ሓንሳብ ስለዚ ከም ብሓድሽ ብሙሉእ ኣብዚ እንሃለኩም ኣምፂልኩም ኣሎ ማለት እዩ ስለዚ ዘድልየኩም ተመሊስኩም እንዳረኣኹም እንዳኣተኹም ክትዕርዩ ትኽእሉ ኢኹም ማለት እዩ ስለዚ እዚ ኩሉ ምስ ገበርና ድሕሪ ሕጂ እዞም ኢሜይላት እዚኦም ብሎክ ተገይሮም ኣለዎ ማለት እዩ ካብቲ ቅድሚ ሕጂ ዝልኩልና ዝነበሩ ኢሜይላት ኣይክልኡኹልናን እዮም ማለት እዩ ስለዚ ናይ ሎማዓንቲ ቪድዮ ነዚኣ ትመስል እንተፈቲኹማ ላይክ ሼር ግበሩለይ ሕቶ እንተለኩም እውን ኣብ ጊዜኡ ክምልሰልኩም እየ ኣብ ኮመንት ፀሓፉለይ ማለት እዩ ሰላም